سلام كبراتن كبرانن نايزا يوتيوب channel تخاتاتلتي كميت صنحو نزوان زبلكم حصرت حبريتاتات حيزلكم قريبا لخو كسام مودات حبيركم نصنحو بركز بولا حبريتاتات نابيت مستصعانو اقدم ملخت وي دما نوتيفيكيشن نبصحكم زيناتات بوان نختكاتاتلون نزا يوتيوب channel سبسكرايب بمغبار نايدول ملكت متواقي ترسعو اسرائيل هوسبيتال غازا بمدقعه اير كمز دبدبت تخسيسا اسرائيل بزكيدتو مدقعتي زغددم حمومات زنابيلون كفل مطبعتن هوسبيتال غازا كمز عنو حماس افليتو اب انترنت زتزرغح فيديو مسايلات اب كلت دبري هنص ادحر مرامو كاب هوسبيتال الاهلي بابي تيست زتبغس غزيف حالحالتا تكن زرئي مسل اب عراوتي هوسبيتال زركبو حمومان حويسو سبات كابت بوتا بوغيا كوصو بسل تقريصوم حدا ناي تخباب غازيطنيا حيلتات مكلخال اسرائيل ناب حدا حكيم مت هوسبيتال دويلو سلاموي سبات كابت بوتا خوصو قدما متنققتا كمزها بغليصو حماس نتمدقعتي زسكحكح غباني لوز غلص خوينو اسرائيل نتتصبصاب تمرمرو كمزلا غليصا اتي اب هوسبيتال زسرح زنابالا ناي تخباب غازيطنيا حدا مكونن سراويت اسرائيل اب كفل هصوص رديت نزسر حكيم دويلو بقلطف كافت هوسبيتال كوصو كمزحاتو غليصو اتا ابال سراويت اسرائيل كلهم حموماتن تمزابلتن ناوحس بوتا كوصو لوم كبل اتعالا في زارب كتوصو 20 دقائق طرح يزلك ادما يبلوم اب محبراو مرخبيتات زتزرغح تنقسقاس سلي سرعتنياتن حموماتن كابتن صالميتو ابزنبر الاوان درغفكف نابلو كوص زريو دكانستيو هصاناتن زركبوم عسرتታት فلسطيمانون كابتا وشت هوسبيتال مسللي كدلي زصنحو مربا كهاد مترايم الاهلي قدم خوينات زنبرن نشتو تكال حكمنا خوينا حج دحر معناو حكمنا ودتن هوسبيتالاتن الشفار اب سميناو كفال كتم غزا كساب حجي اتسرح انكو هوسبيتال كوينالا اتبع حماس محد بيت صحفت ميديا منغستي ابزوصو مغلصي نتمت قاعد كونين ولا اسرائيل امايت حموما سرحتنياتن حكمنا زحز هوسبيتال الاهلي علامه بمغبار زسكحك غبن تفصم لايلو ابور حتكم 2023 اب تمساسال هوسبيتال بزتفصم متقعتي امات سبات بماتوم زكريو اسرائيل تمدقعتي بسنكفو شلمون جاف روكيت فلسطيماو عطو جلا اسلاماو جهار زتفصم مخانيا غليصا بشوعه تكم 2023 حماس ابدوات اسرائيل فلسطيمن بزفصم متقعتي اسات 1200 اسرائيلوان كموتن كلو كالات كتميت 50 دما جوز تتحز خوينام غلا كامغوم بسم محراكو تخيلاميم سراويت اسرائيل كابتا معت جميرو حماس المتفاو في ركاب كاب شوع جميرو اب قازا عسات 51 حسابات كمز تقتلوا منيستر الطعنا قازا يحبر از خمزيلن كلو ننوح عامتات عينن حمدن كوينن زصنحا بزل على كونتات كفخاخرات صنحا ايران امريكان نفلما اوان اب اومان زته كمز جمرات سمعوا نا ايران امريكان لوخات نا مجمرتا نا نيكولر زته اوان ختما اومان مسكات مجمارهم زتحبر خوينو بريزيدنت امريكا دونالد ترامب دقيمو مناب سلطان دحر ممصوم ناي نيكولر مرها قبرا الناس فحت تركب ايران مس امريكا اب غداي نيكولر كتمكر مجمارا بعسلطانات ايران علاو غيرهم አለው ምንም ወላኳ ንፍርቅ ክፍለ ዘመን ኣብ ጽልእ ዝጸንሓ ክልቴን ሃገራት ኣብ ጉዳይ ኒኩሌር ኣብ ስምምዕ ክበጽሕ ኢልካ ንምሕሳብ ኣሸጋሪ ወላኳ ተኾነ ናብ ደርደር ምቕራበን ግን ጽቡቕ ጅማሬ ተባይልሎ ዶናልድ ትራምፕ ኢራን ናይ ኒኩሌር መርሃ ግብራን ናይ ምስፍሕፋሕ ምንቅስቓሳታን ደው ዘይተብሎት ኮይና ኣሜሪካ ደብዳብ ነፈርቲ ከምትካየድ መፈረርሖም ዝዝከር እዩ ኢራን ብወገና ናይ ኣሜሪካ መጠንቀቕታ ካብ ዝኾነ ይኹን ነገር ደው ከም ዘይብላ ዝኾነ ይኹን ጽልዋ ከም ዘይሕድረላን ከም ዘይትቕበሎን ምስ ኣሜሪካ ከም ዘይትደራደርን ክትገልጽ ጸኒሓያ ኣብ ማእኸላይ ምብራቕ ብዘሎ ኩነታት ኣብ ወጥሪ ዝርከባ ኢራንን ኣሜሪካን ናይ ኒኩሌር ወጥሪ ንምህዳእ ብዝመስል ኣብ ከተማ ሙስካት ዘካይዶ ዘለዋ ድርድር ጀሚረን ኣለዋ بوغن امريكا فولي لوخ ما خلي مبراق ستيف ويتكوف مسبوتين دحر مزتايام بقطتا انا باومان امريحا مالو بتخالي وغن دما منيستر غدات وصا ايران مسمزن اوماناو ترخيبو نتزته قدمه مدلاو مكيادو من امود داتا اتزته علاو بزخونه مقد مجمارو من تحبير لا እዚ ከምዚልን ከሎ ኩናት ሩስያን ዩክሬንን ተጋዲዶ ኣብ ዝቐጸለ ኣብ ዝሕጂ እዋን ናይ ፕሬዝደንት ኣሜሪካ ዶናልድ ትራምፕ ልኡኽ ምስ ፕሬዝደንት ፑቲን ተራኺቡ ከም ዝተዘራረበ ተሰሚዑ ዊትኮቭን ፑቲንን ኣብ ዩክሬን ሰላም ንምምጻእ ኣብ ዘኽእሉ ኩነታት ኣብ ሩስያ ፒተርስበርግ ተራኺቦም መኺሮም ዝተባሃለ ኮይኑ ኣብ ፒተርስበርግ ኣብ ዘካየድ ወዘተ 4 ሰዓታት ዝወሰደ ከም ዝነበረን ሓበሬታታት ኣመላኺቶም ዊትኮቭ ዝጉዕዞ ንሳልሳይ ግዜ ናብ ሞስኮ ዝተገብረ ዋላ እኳ እንተኾነ ክሳብ ሕጂ ብዝተኻየደ ዘተ ምስ ፑቲን ገጽ ንገጽ ተራኺቦም كتشابوتو زار مسلي كيوتا تصنيحيو غندما ابزا خيبان فلما اوان بريزيدنت بوتين تجبطو ترايا مالو دحرزه بوتين ويتكوفن وهاب قال كريملين ديمتريك بيسكوف نايتا خيبا قند اجندا اب غداي يوكرين زنصاصر كم زنبره بمغلاص زرزر حبريتا كما هاب تعقيبو مالو
ተወካልቲ ኣሜሪካን ሩስያን ኣብ ሪያድ ተራኺቦም ሩስያን ዩክሬንን ን30 መዓልታት ዝጸንሐ ስምምዕ ምቁራጽ ተኹሲ ንኽገብሩ ተሰማሚዖም ከም ዝነበሩ ዝፍለጥ ኮይኑ ክሳብ ሕጂ በቲ ስምምዕ ክልቴን ሃገራት ክግዛእ ኣይከኣላን ዝብል ነቐፌታ ክቐርበለን ጸኒሑ እዩ። ኣብዚ ሕጂ እዋን ኣብ ኤርትራን ኢትዮጵያን ኢሉውን ኣብ መላእ ዓለም ሓደ ካብቶም ሕማም ርእሲ ወለድና ኮይኑ ዝመጽእ ዘሎ ጸገማት ኦቲዝም ሓደ ከም ዝኾነ ተሓቢሩ። ኦቲዝም ካብ 2000 ጀሚሩ ብናህሪ ከም ዝወሰኸ እሙናት ጸብጻባት ይሕብሩ ኣለዉ። ንኣብነት ኣብ ኣሜሪካ ክሳብ 2020 እቲ መጠን ኣብ ደቂ 8 ዓመት ህጻናት 2.77 ከም ዝበጽሐ ማእኸል ምቁጽጻር ምክልኻል ሕማማት CDC ይሕብር። ሓንቲ ካብተን እቲ ጸገም ዘጨንቐን ዘለዋ ሃገራት ዝኾነት ኣሜሪካ ድማ ኣብቲ ጉዳይ ዓሚቕ መጽናዕቲ ክተካይድ ከም ጸንሐት ጸብጻባት ዝሕብሩ ኮይኖም ሕጂ ድማ ካልኣይ ዙር ሰፊሕ መጽናዕቲ ክተካይድ ምዃና ኣፍሊጣላ። ሚኒስትሪ ጥዕና ኣሜሪካ ሮበርት ኬፍ ኬነዲ ጁኒየር ጠንቂ ኦቲዝም ኣብ ውሽጢ 5 ኣዋርሕ ንምፍላጥ ሰፊሕ ናይ መጽናዕቲ ምርመራ ጻዕሪ ክግበር ቃላት ኢሎም። ገለ ኺኢላታት ግን ጠንቅታት ኦቲዝም ስፔክትረም ዲስኦርደር ናይትን 10 ዓመታት ዝተጸንዐ ዝተሓላለኸ ሲንድሮም ምርካብ ቀሊል ከም ዘይከውን ብምጥንቃቕ ነቲ ጻዕሪ ስሕተት ንዘይክውንነታውን ኢሎሞ። ኣብ ቀረባ እዋን ብትራምፕ ሚኒስትሪ ጥዕና ኣሜሪካ ኮይኑ ዝተሾመ ኬነዲ ቅድም ክብል ኦቲዝም ምስ ክታበት ዝተኣሳሰር ምዃኑ ዝሕብሩ ክልስ ሓሳባት ዝዘርግሐ ምዃኑ ዝከር እዩ። ትማል ሐሙስ ኣብ ዝተኻየደ ኣኼባ ካቢነ ሚኒስትራት እዚ ኣብ ዝቐጽል ኣዋርሕ ዝግበር ምርመራ ካብ መላእ ዓለም ዝመጹ ኣማይ ሳይንቲስት ዘሳተፈ ከም ዝኾነ ገሊጹ ኣሎ። ክሳብ ወርሒ መስከረም ጠንቂ ኦቲዝም እንታይ ምዃኑ ክንፈልጥ ኢና፣ ነቶም ጠንቅታት ብምቅላዕ ድማ ክንወግዶም ክንክእል ኢና ይብል እቲ ሚኒስትሪ ጥዕና። ተመራመርቲ ስነ ፍልጠት ምስ ፈሕፋሕ ኦቲዝምን ንቕሓትን ብዛዕባ ኦቲዝም ብምውሳኹን ትርጉም ኦቲዝም ኣብኡ ዝካተት መግለፂታት እውን ብኸፊል ምኽንያት ክኸውን ከም ዝኽእል ይገልጹ። ሃገራዊ ትካል ጥዕና ኣሜሪካ NIH ኣብ ዓመት ልዕሊ $300 ሚልዮን $230 ሚልዮን ፓውንድ ንኦቲዝም ንምርመራ የውፅእ። ኬኔዲ ብዛዕባ እቲ ኣብ መስከረም ዕላዊ ክኸውን እዩ ዝበሎ መጽናዕታዊ ፕሮጀክት ኦቲዝም ክንደይ ዝኣክል ገንዘብ ከም ዝተሰልሖ ዝርዝር ሓበሬታ ይሃበን። ኬኔዲ ብዛዕባ ዓምቆት ናይቲ ምርምር ምስ ፎክስ ኒውስ ኣብ ዝገበሮ ቃለ መሕትት ጽልዋ ክታበት ኣብ ኦቲዝም መንቀሊ ኦቲዝምን ክኾኑ ዘኽእሉ ኩሎም ጉዳያትን ክንድስሶም ኢና ክብል እቲ ሚኒስትሪ ጥዕና ገሊጹ ኣሎ። ይኹን እምበር ማሕበረሰብ ኦቲዝም ኣሜሪካ ኣብ ዝሃቦ መግለጺ ውጥን ኬኔዲ ጎዳእን መደናገርን ዘይከውንነታውን ብምባል ተቃዊሞ ኣሎ። ወሲኹ እውን ኦቲዝም ምስ ሕዱር ሕማም ይኹን ተላባዕ ዝምደብ ኣይኮነን ብምባል ንቤት ጽሕፈት ኬነዲ መርገጺታቶም ተቃዊሙሎም። ኣብ ኤርትራ ካብ ኣስመራ ናብ መንደፈራ ኣብ እትጓዓዝ ዝነበረት መኪና ሓደጋ ከም ዝገጠማ ተሓቢሩ። ብመሰረት እቲ ወፂኢ ዘሎ ዜና ድማ ብ7 ሚያዝያ ኣብ ሰዓታት ቅድሚ ቀትሪ 66 ተሳፈርቲ ጽዒና ካብ ኣስመራ ናብ መንደፈራ ትጓዓዝ ዝነበረት ቁጥሪ ሰሌዳ ER3 A4620 ዋንነት ኩባንያ ሰረት ዝኾነት ኣውቶቡስ ምስ ጎቦ ብምግጫዋ ኣብ ሰብ ንብረትን ጉዳት ከም ዘውረደት ተሓቢሩ። በቲ ኣብ ፍርቂ ጎቦ መንገዲ ዘጋጠመ ሓደጋ 13 ብኸቢድ 15 ድማ ብፎኪስ ከም ዝተገዱ ተገሊጹ ዘሎ ኮይኑ ጉዳት ዝወረዶም ተሳፈርቲ ናብ ሆስፒታላት ሓሊበ ጠሮታን መንደፈራን ከም ዝተለኣኹ እውን ተገሊጹ ኣሎ። ጠንቂ ሓደጋ ናይዛ ምስ ጎቦ ተጋጭያ ዘላ ዋንነት ኩባንያ ሓረት ዝኾነት ኣውቶቡስ በዝምልከት መርመራታት ይካየድ ምህላው እውን ተሓቢሩ ኣሎ። ኣብቲ ወፂኢ ዘሎ ዜና ኣብቲ ቦታ ሓደጋ ዝተረኽበ ኣዛዚ መደበር ፖሊስ ንኡስ ዞባ ዱባሮባ ካፒተን በረኽ ተኽለማርያም ኣብ ዝሃቦ ሓበሬታ ኣብቲ ንኡስ ዞባ ኣብ ዝሓለፈ 3 ኣዋርሕ ብዘጋጠመ 19 ሓደጋታት ትራፊክ 37 ሰባት ህይወቶም ክስኡኑ ከለዉ ኣብ ንብረት ድማ 1.2 ሚልዮን ናቕፋ ዝግመት ዕንወት ከም ዝወረደ ገሊጹ ኣሎ። እዚ ከምዚ ኢሉ እንከሎ ቅድሚ 23 ዓመት ብዕለት 13 ሚያዝያ 2002 ኮሚሽን ዶባት ኤርትራን ኢትዮጵያን ብመሰረት ስምምዕ ኣልጀርስ ናይ መወዳእታ ቀያድን ውሳነ ኣፍሊጡ ነይሩ። ኣብዚ ወርሒ እዚ ባይቶ ጸጥታ ናይ መወዳእታን ቀያድን ውሳነ ቢን ኮሚሽን ዶብ ኤርትራን ኢትዮጵያን EEBC Decision Regarding Delimitation of the Border Between Eritrea and Ethiopia ዝሃበሉ ወቕቲ እዩ። እንተኾነ ኢትዮጵያ ስርዓት ይወደግ ነቲ ብይን ልዕሊ 23 ዓመት ሓኒቑ ብምሓዝ ኣብ ባይታ ከይትግበር ዓንቂፉ ንኤርትራ ዝተፈርደ ሉዓላዊ ግዝኣት ድማ ብሓይሊ ጎቢጥዎ ከም ዝጸንሐ ዝግለጽ። ብተወሳኺ መንግስቲ ኤርትራ ድማ ዓመት መጸ ወርሒ ሚያዝያ ባይቶ ጸጥታ ሓላፍነቱ ከልዕልን ኣህጉራዊ ሕጊ ከተግብርን ብዙሕ ግዜ ክሳብ 2020 ጻውዒታት ተቕሪቡ ነይሩ እዩ። ሕጂ ድማ መንግስቲ ኤርትራ ቅድሚ 23 ዓመት ብዕለት 13 ሚያዝያ 2002 ኮሚሽን ዶባት ኤርትራን ኢትዮጵያን ብመሰረት ስምምዕ ኣልጀርስ ናይ ዝወሰነሉ ቀያዲ ቦታታት ተቆጻጺርዎ ከም ዘሎ እዩ ዝፍለጥ። እምበር ከስፍትዋት ተኸታተልቲ ነዚ እዋን ዝበልክዎም ሓፀርቲ ሓበሬታታት ዘይመስሉ ነይሮም። ብኻሊእ ዜና እስካዕ ንራኸብ። ሰላም።